سلام زي خبركم تخطاتلتنا زور زبا ماكل كلتشن اسران كلتن لومي كالاي ديفيجن داكورسو بزكايدو ناي كالاي مدرخ وددر قصيلو يعللهم ملو تحستو ناباهم كنبلينا مكتتالكم بخبر نقدم عمتاوي بفدريشن كلدن بشكلتا زبا ماكل توليبو زكحد زور زبا ماكل كلتشن اسران كلتن لوما حموز 13 تقمتي مسمرا اسمرا سرجقا حبرنقاقا اسمرا دكي تبعتي دا كورسو كالاي ديفيجن مناي كالاي مدرخ وددر زكايدو قصيلو يعلوم بز مسارت تقادمتي كالاي ديفيجن ناي كالاي مدرخ وددروم نمكياديوم اقدمهم اب مبقس حنص سرخيبهم كاب مسمر اسمرات بقسم دما بحافشا لبتغراي حليفهم اب اغري حبرنقاقيم كملسو باكايدتي نايزي وددر 139 كيلومتر رحقت تمديبلهم ازوم كافلما ناي توددرات حزوم نوددروم بفتنه زفلهم تقادمتي لومي نتنك عجبهم زو على تشكركرتي حبابهم بمرسخ فصوم كركبهم اب ذكرى درجه ابصحهم انيم እዚ ድማ ማዕረኽ እንደ ተቀዳደምቲ ካላይ ዲቪዥን ኣብዚ ውድድራት ሰጊሞም ከም ዘለው ዘርኢ ነበረ ኣብዛ ናይ ሎሚ መድረኽ ክልተ ናይ ቮላታ ውድድራት ተሰሪዕሎም ፋልሜት ስዕባ ኣብ ሰረጃቃ ድሕሪ 20 ኪሎ ሜትር ንዝነበረት ናይ ነጥቢ ተውህብ ውድድር ቀዳማይ ኤስሮም እስጢፋኖስ ናይ ክለብ ደንደን 3 ነጥቢ ክረክበላን ከሎም እሰይ ዘካርያስ ካብ ኤርተል 2 ነጥቢ ዮሴፍ ዓለም ናይ አስቤኮ ድማ ሓንቲ ነጥቢ ኣዋህሊሎም ድሕሪ ፍጻመ ተቀዳደምቲ ካብ ግዜ ናብ ግዜ ብንፋስ ተሓጊዞም حيلهم كيقدروا لقصيلهم غلاكو حالفن وجلاتات يمسرتا انت دبره غزي خيبلعين اب حدا كتر نفات راين دحري 77 كيلومتر دما تابعد تكليزان زنبرت ناي نطبي وددر اركبت ايفن يمانن ابيل تسفا مريمن كلتيوم ناي 3 نطبي كلتن نطبي كرخبو انكلو تقلدا مايكل مدبر ناتنيل تقلاي مولد دما حنت نطبي اكيبوم بدحر ذا قصبة وددر تقالدمتي بحبار نقل قلت لبتغراي تتحزوم اب حبرنق اخا انترفو بشكلتا زبلاشو انت زي كوينم بحبار تطويم انفتم نابس مرابلوم ابتي اب مملاس استات 18 كيلومتر رحقت زنبر حقبت كاب زتفراليا غانتات ني مملاق فتن يكايدوكا انت نبرو كسلطم غناي كالن እዚ ማለት ኣብቲ በዳህቲ ክበሃል ዝካል ዓቀበታት እውን ከይተረፉ ንዝተሰለ ዓለም ረሓቃት ከይተረድኦም ከማይ ክሰትይዎም ምኻሎም ንኣዳ ዝግብኦም እዮም
ተክሊዛን ሓሊፎም ኣብ ከባቢ ዓቕበት ዓዲ ኮሎም ተቀዳዳማይ ናትናኤል ተክለ ሃይማኖት ካብ መደበር ካብ ዓባይ ጉጅለ ብናይ 30 ካልእት ፈልዩ ኣብ ዝጓዓዘሉ ዝነበረ ናይ ኣስፔኮ ዓወት ክብሮም ብድሕሪት መፅዩ ሓሊፎ ክሳብ ስርጀቓ ንበይኑ ድሕሪ ምጓዓዙ 8 ተቀዳድምቲ ካብ ዓባይ ጉጅለ ማለት ሳሙኤል ገብሪት፣ ኤስሮም ተስፋይ፣ ሮቤል ዳዊት፣ ህያብ ሃብቶም፣ ናታን ተስፋ ኣለም፣ ናትናኤል ኣማኑኤል፣ ኤስሮም እስጢፋኖስ፣ ዳንኤል ርእሶም ካብ ዓባይ ጉጅለ ፈልዮም ኣርከብዎም። ብድሕሪዚ መራሒት ጉጅለ ንክብሮም ኣብ ትሕቲ ቁፅፅራ ድሕሪ ምእታው ቁፅራ ናብ 9 በረኸ ውድድር ክዛዘም ዝተቃረብሉ ድማ ተቀዳድምቲ ናይ ምቅፃፅ ኣንፈት ኣርኣዩ። በዚ ድማ መንኮል ካብ ኮረሻ ብሽክለቱ ሓፊሉ ቮላታ ይገብር ብዝብል ስፖርታዊ ህለኽ ኣፅቀጡ። እዚ ይኹን እምበር ዓዲ ኣቤቶ ሬንቦ ሆቴል ሓሊፎም ናብ መዛዝም ሕንፃፅ ዝተቃረብሉ ድማ ንኻልኣይ ግዜኡ ናይ መድረኽ ዓወት ዘመዝገበ ተቀዳዳማይ ሳሙኤል ገብሪት ካብ ክለብ ደንደን ንውድድሩ ብ2 ሰዓትን 55 ደቂቃን 27 ካልእት ብዝኾነ ግዜ ኣብ ሰዓት 37.6 ኪሎ ሜትር ብምርጋፅ ቀዳማይ ኮይኑ ክዕወት ከሎም ኤስሮም ተስፋይ ካብ ኤርተል፣ ሮቤል ዳዊት ካብ ሰንበል፣ ህያብ ሃብቶም ቡልቂ፣ ናታን ተስፋ ኣለም ካብ ኤርተል፣ ናትናኤል ኣማኑኤል ካብ ጋንታ ደቡብ፣ ኤስሮም እስጢፋኖስ ካብ ደንደን፣ ዓወት ክብሮም ካብ ኣስፔኮ፣ ዳንኤል ርእሶም ካብ ደቡብ ካብ ካልኣይ ክሳብ ተሻዓይ ክዕወቱ ከለዉ ብ36 ካልእት ድሕራ ካብ ሳዕበት ጉጅለ 10 ኮይኑ ዝተዓወተ ተቀዳዳማይ ኤቨን የማነ ካብ ኤርተል ነይሩ። ብሓፈሻ ተቀዳድምቲ ካልኣይ ዲቪዥን ዳኮርሶ ኣብዚ ዙር ዞባ ማእከል 2022 ዘካየድዎ ውድድራት እንክርአ ብውህሉል ነጥቢ ኣባል ክለብ ደንደን ሳሙኤል ገብሪት ብ22 ነጥቢ ጌና መሪሕነቱ ኣይተመንጠለን። ዓወት ክብሮም ካብ ኣስፔኮ፣ ናትናኤል ኣማኑኤል ካብ ጋንታ ደቡብ ድማ ብተመሳሳሊ 12 ነጥቢ ብምርካብ ይስዕብዎም። ብዘይካዚ ኣብዚ ውድድር ፀብለል ኢሉ ዝርከብ ሳሙኤል ገብሪት ብ5 ሰዓትን 1 ደቂቕን 17 ካልእቲ ብውህሉል ግዜ ዝመርሕ ዘሎ እንክኸውን ዓወት ክብሮም ኣስፔኮ፣ ኤስሮም ተስፋ ኤርተል ክልቲኦም ብ12 ካልእቲ ተበሊፆም ይኽተልዎም። ብጋንታ ደረጃ ጋንታ ደቡብ ብ15 ሰዓትን ባዶ 5 ደቂቕን 27 ካልእቲ ግዜ ትመርሓላ። ኤርተልን ደንደንን ድማ ብግዜ ከይዳ ሓራ ኣብ መሳልን ዙር ዞባ ማእከል ናይ ካልኣይ ዲቪዥን ካልኣይን ሳልሳይን ተርታ ሒዘን ዝርከባየን። ሓራይ እንቋ ሓጎሰካ እስከ ብሓፈሻ ምስ ተዓዘብትና ክትላለምዎ ኣብ ቀፅልካ ድማ እቲ ናይ ሎማ ዓንቲ ዝወዓለ ናይ ካልኣይ መድረኽ ናይ ጁኒየር ዳኮርሶ ዝነበረ ውድድር እንታይ ከም ዝመስል ከም ዝነበረ ክትገልፀልና። መጀመርታ ሽመይ ሳሙኤል ገብሪት ይበሃል ተቀዳዳማይ ክለብ ደንደን ማለት እዩ። ካብዚ ቀፂለ ድማ ፀወታ ማራዩ ፈታኒ ነይሩ፣ ኣዝዩ ፅቡቅ ሰሓቢ ኢኻ ነይሩ። እስከ መቀዳድምትኩም ከመይ ነይሮም? ካብ ፈለማ ጀሚርኩም ኢኹም ፍጥነት እናወስኩም ከይድኩም ንውድድር ድማ ብፍሉይ ዝኾነ ብቕዓት ፈፂምኩሞ ዘለኹም። እስከ እቲ ውድድር ከመይ ነይሩ? እቲ ውድድር ኣዝዩ ፈታኒ እንዲ ነይሩ። ሳላ ደቂ ጋንታይ ማለት እዩ ኣብ ትሕቲኡ ኢኻ ብምክሪ ናይ ኣሰልጣኒና ብምስማዕ ዝተባሃለና ብምፍፃም ነዚ ዓወት ዝኾነ ምፅኦ ኺልና ማለት እዩ። በቃ ሓገዝ ናይ ደጋንታይ ተዓዊተ ሓረይ እስከ ከም ዝረኣናዮ ንስኻ ኣብ ናይ መድረኽ ከምኡውን ብነጥቢ ትመርሕ ዘለካ ኢኻ። ምስጢር ዓወትካ እንታይ እዩ? ምስጢር ዓወት ኢላ ፃዕሪ ፅዒረ ሓቂ ዘረባ ፃዕሪ እዩ በቃ። እስከ
እስከ ኣብዚ ውድድር እዚ ከም ዝረኣናዮ ናይ ሎም መዓልቲ ዝነበረ ኣዝዩ ፈታኒ ዝነበረ መድረኽ ከም ዝነበረ ገሊፅካ ኣለኻ እሞ እስከ ካብ ክለብ ኤርቴል ካብ ካልኦት ክለባት ዝወርደኩም ዝነበረ መጥቃዕታት ከመይ ተፃዊርካዮ ናብ ደረጃ ዝበፅሕካ ኣለኻ? ኣዝዩ ፈታኒ መጥቃዕቲ ዝግበረልና ነይሩ። ደቂ ጋንታይ ድማ ኣዝዩ እንዳበሉ እንዳሓገዙ ዝጎደለ ካብ ድሕሪት ከይዶም ካብ መኪና እንዳምፅኡ ዝብላዕ ድስተ መቸን ኩሉ ነገር ስበቃ ንሶም እዮም ገይሮም ለይ ንዓይ ንፋስ ንኸይሄሮም እንዳተኸናኸኑ በቲ መርሖ ነበርኩ ናይ ግዜ ማለት እዩ ሳብዝስ እንዳኸብከብ እዮም ኣምፅኦም ኣነ ኸ ኣብዚኣ በፂሐ ከጉድዖም ኣይከኣልኩን ማለት እዩ ኣብ ዝተገበረ ቅፅበታዊ ውድድር ተዓዊተላ ማለት እዩ። ኣራይ የቐንዲልና ኣብዚ ናይ ሎሚ ዓመት ዙር ዞባ ማእከል 2022 ሎሚ ናይ ዓበይቲ ተቃለድምቲ ናይ ክልቲ ፆታ ይዕሪፎም ድሕሪ ምውዓል ጽባሕ ዓርቢ ብናይ ሓምሻይ መድረኽ ኣብ መስመር ኣስመራ ሕበርቲ ሓምላይ ደሴት ኣስመራ ነፋሲት ቤት ገርግሽ ብናይ 162 ኪሎ ሜትር ክቕፅል እዩ። ብዘይካዚ ተቃለድምቲ ዳ ኮርሶ ደቂ ኣንስትዮ ኣብ መስመር ኣስመራ ሓምላይ ደሴት ኣስመራ ውድድረን ከካይዳ መደብ ተታሒዝለን ከም ዘሎ ሰሌዳ ናይቲ ፌደሬሽን የነፅር።